በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ 3 ዕለት ለካቲት ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም የሉ ዝክረ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ 3 ለካቲት በኣታ ማርያምን አቡነ ሊባኖስን አቡነ አንበስን ወርሓዊ በዓለም እዩ። በረከቶም ይሕደረና። ብኹናተ እሳት ዘይነድድ ዘይኣቅበቺ ሱራፊ ወፅአኖ መዓዛቺ ሄኖክ ጸሓፊ ጽጌ እጸገነት ማርያም ዘይትትነገፍ ትርጉም ድማ ከምዚ ይብል። ሱራፊ መልአኽ ናይ እሳት ሴፍ ሒዙ ዝሕልወኪ መዓዛ ኸውን ሄኖክ ጸሓፊ ዝሸተቶ ዘይትረግፍ ዘይትጠፍእ ናይ ገነት ገረብ ማርያም ንስኺ ኢኺ። በረኸትን ረድኤትን ናይ ንጽህተ ንጹሃን ቅድስተ ቅዱሳን ንጽህተ ንጹሃን መብርሃን ወላዲተ አምላክ ምስኩላትና ይኹን አሜን። ሰላም ለሊባኖስ እምቤተ አቡሁ ዘወፃ ከመ ቃለ መልአክ ሰምዓ ኩኩሃ ዘቢጦ ማየ አንቃአ ሰላም ለአድሃኒ ወአዲ አስተአ በውስተ ገዳም ምስለሂው ዘነበረ ስንአ። ትርጉም ድማ አቡነ ሊባኖስ ናይ መልአክ ቃል ሰሚዑ ካብ ቤት አቡኡ ዝወፀ ንአቡነ ሊባኖስ ሰላምታ ይግባእ። ንኸውሒ ዘቢጡ ማይ አፍለቀ ምስኡ ብገዳም ተሰባሚዖም ንዝቕመጡ ድማ አድሓኒ ንዝኾነ ንአቡነ ሊባኖስ ሰላምታ ይኹኖ። በረኸትን ረድኤትን ናይ በኽሪ ቅዱሳን አቡነ ሊባኖስን አቡነ አንበስን ምስኩላትና ይኹን። አማላድነት ናይ ቅድስተ ቅዱሳን ንጽህተ ንጹሃን ወላዲተ አምላክ ምስኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ኣደይ ልሳን አንደበት ኩነኒ። እንኳዕ ድማ ናብ ዓብይ ሊቀ ኣፈ በረከት ቅዱስ ኤፍሬም ሶርያዊ ዓመታዊ ናይ ፍልሰተ ስጋኡ በዓል ብሰላም ኣብፅሐኩም ኣብፅሐና አሜን። ቅዱስ ማር ኤፍሬም ሶርያዊ ከም ናይ ኣብ ቤተ ክርስቲያንና ትውፊት ቅዱስ ኤፍሬም ዝተወልደ ንጽቢን ኣብ እትበሃል ናይ ሶርያ ግዝኣት ኣብ 298 ክሳብ 306 ዓመተ ምህረት እዩ። ወለዱ ብክርስቶስ ዘይኣምኑ ሓላውያን ነበሩ። ምንም እኳ ሓደ ምንጭታት ክርስቲያን ነበሩ እንተበለ እዚ ቅዱስ ተወሊዱ ኣብ ዝዓበየሉ ንጽቢን ጵጵስና ዝተሾመ ቅዱስ ያዕቆብ ዝበሃል ዓብይ ሰብ ነበረ። ናይ ሰማዕትነት ናይ ሃዋርያነት ናይ ጽድቅነት ናይ ሊቅነት ግብሪ ዘለዎ አቦ እዩ። ስለዚ ቅዱስ ኤፍሬም እዚ አቦ ኩሉ ግዜ መምህር ከሎ ይሰምዖ ስለዝነበረ ብስብከቱ ተማሪኹ ወዲ መዝሙሩ ንምዃን በቕዐ። ቅዱስ ኤፍሬም ብናይ ቅዱስ ያዕቆብ ኢድ ድሕሪ ምጥማቑ ሙሉእ ናይ ጉብዝና ጊዜኡ ዘሕለፎ ብትምህርቲ እዩ። እቲ ዝገርም መምህሩ ቅዱስ ያዕቆብ ዘንጽቢን ንእመቤትና ድንግል ማርያም ብፍጹም ልቡ ዝፈቱን ጸዊዕዋ ድማ ዘይጸግብ አቦ ስለ ዝኾነ ንወዱ ንቅዱስ ኤፍሬም ነዚ አጥቢቑ ምሂርዎ እዩ። ቅዱስ ኤፍሬም ንክርስትና ክምርምር ከሎ ናይ እመቤትና ፍቕሪ ክበዝሓሉ ጀመረ። ምክንያቱ ንኣደ ብርሃን ከይፈትኻ ክርስትና የለን፣ ከምኡ ዝፈትዋ የለን፣ ስጋብ ዝበሃል የገልግላን ክግዝአላን ጀመረ። ከምዚ ሕጂ ናይ ድንግል ማርያም ምስጋና ብኣንደበት እምበር ብመጽሓፍ ይርከብ ኣይነበረን። ንሱ ግን ካብ ወንጌል ሉቃስ ኣብ 6 ወርሕን ንወድስዋ ጸሎተ ማርያምን ንተኣብዮ ኣውፂኡ ኣብ ዕለት ብዕድሚኣ ልክዕ 64 ጊዜ የመስግና ነበረ። ብከምዚ ዝበለ ግብሪ ከሎ ኣርዮስ ብምኽሓዱ ንኣርዮስ ንምውጋዝን ስርዓተ ቤተ ክርስቲያን ንምጽናዕን ኣብ 317-325 ዓመተ ምህረት ን318 ሊቃውንቲ ኣብ ንቅያ ክእከቡ ከለው መምህሩ ንቅዱስ ኤፍሬም ቅዱስ ያዕቆብ ኣብኡ ነበረ። በዚ ምክንያት ቅዱስ ኤፍሬም ካብቶም ሊቃውንቲ ትምህርትን በረኸትን ረኺቡ እዩ። ካብ ጉባኤ መልሲ ኣብ መንገዲ ከሎ ብራእይ ናይ ብርሃን ምሰሶ ዓንዲ ብርሃን ርእዩ ጎይታይ እዩ ኢሉ ሓተቶ። እዚ ድማ ዓብይ ቅዱስ ባስልዮስ እዩ በሎ።
ንሱ ድማ ንመምህሩ ንቅዱስ ያዕቆብ ተፋኒዎ ናብ ቅዱስ ባስልዮስ ቂሳርያ ወረደ። ተረኺቦም ድማ ብሓደ ለይቲ ቋንቋ ተገሊጽሎም ከልዕልሉ ሓደሩ። ኣብቲ ቦታ ብዙሕ ተኣምራት ተገብረ። ቅዱስ ኤፍሬም ድማ ካብ ዓብይ ባስልዮስ ድሕሪ ምምሃሩ ሃገረ ስብከት ተዋሂብዎ ክምህር ጀመረ። ስለዚ ኩሉ ግዜ ጸለቱ እዚ ነበረ። እመቤተይ ምስጋናኺ ከም ናይ ሰማይ ከዋኽብቲ ከም ባሕሪ ሑፃ በዚሕለይ፣ ከም እንጀራ ተመጊበዮ፣ ከም ማይ እውን ሰትየዮ፣ ከም ልብሲ እውን ተጎናጺፈዮ ተኸዲነዮ እንዳበለ ይምነ ነበረ። ኣፍጣኒተ ረድኤት ፈጻሚተ ፍቓድ ኣዲ ብርሃን እመብርሃን ድማ ብግሃር ተገሊጹ ናይ ልቡ ፍቓድ ፈጸመትሉ። ብግሃር ተገሊጻ ናይ ልቡ ፍቓድ ፈጸመትሉ። ሎሚ ጸጋ በረኸት እንረኽበላ ውዳሴ ማርያም ድማ ደረሰላ። ክደርሰላ ከሎ ድማ ንሳ ኣእላፍ መላእኽትን ጻድቃን ሰማዕታትን ኣኸቲላ እያ ወሪዳ። ኣብ ቅድሚኡ ተቐሚጣ ክኸውን ከሎ ንሱ ድማ ብሓጺር ተዓጢቑ ኣብ ቅድሚኣ ቆይሙ ብመንፈስ ቅዱስ እውን ተቓኒኡ እዩ። ውዳሴኣ ብሸውዓተ መዓልቲ ድሕሪ ምድራሱ ብብርሃን መስቀል ባሪኻቶ ሊቀ ሊቃውንት እውን ንኽኸውን ምስጢር ገሊጻትሉ ዓረገት። ድሕሪ እዚ ድማ ኣብ ምስጢር ባሕሪ ሓንቢሱ 14,000 ድርሰታት ደረሰላ። ሎሚ ኣብ ውሽጢ ሶርያ እንሰምዖ ዜማ ድማ ዝደረሶ እዚ ቅዱስ ኤፍሬም ሶርያዊ እዩ። ከምኡ እውን ሓንቲ መዓልቲ ናይ ምስጢር ማዕበል ስለ ዘጨነቆ ኣሃዝ እግዚኦ መዋግደ ጸጋከ ኢሉ ጸለየ። ናይ ጸጋኻ ማዕበል ሓዘለይ ማለት እዩ። ቅዱስ ኤፍሬም ሶርያዊ ኣብ መጨረሽታ ህይወቱ ተኽሪት ኣብ እትበሃል ሃገረ ኤጲስቆጶስ ኮይኑ ተሾመ። ብምቁር ስብከቱ ንብዙሓት ካብ ዘይምእማን መሊስዎም እዩ። ናይ ምእመናን ህይወት እውን ኣመቂሩ እዩ። ንመናፍቃንን ንኣርዮሳውያንን ግዜ ግን ዘይደፍእዎ ግድግዳ ኮይንዎም ነበረ። ኣብ ዘመኑ ድማ ብዙሕ ተጋድሎ ኣፍረየ። ይቕሬታ ተኣምራት እውን ሰርሐ። ካብ ዝውለድ ኣብ 67 ዓመቱ ኣብ 373 ዓመተ ምህረት ዓሪፉ ተቐብረ። እዚ ቅዱስ ንሶርያ ጥራሕ ዘይኮነ ንእመቤትና ቅድስት ድንግል ማርያም ንእንፈቱ ንናይ ዓለም ክርስቲያን ኩልና መሐጎሲና ኮይኑ እዩ። ስለዚ ድማ ከምዚ እንዳበልና ንጸዋዓዮ። ቅዱስ ኤፍሬም፣ ማር ኤፍሬም፣ ኣፈ በረከት ኤፍሬም፣ ሊቀ ሊቃውንት ኤፍሬም፣ ጥዑመ ልሳን ኤፍሬም፣ ኣበ ምእመናን ኤፍሬም፣ ርቱዕ ሃይማኖት ኤፍሬም፣ ኣቦና ንስኻ ኢኻ። ጽንዕቲ በድንግልና ስርጉት በቅድስና እመቤትና ንቅዱስ ኤፍሬም ዝሃበቶ ጸጋኡን ክብሩን ኣእምሮኡን ልቦናኡን ኣብ ልብና ተሕድረልና። ኣሜን ለይኩን። ኣርኬ ድማ ከምዚ ይብል ሰላም ለኤፍሬም ከመ ርግብ ተመሲሎ መንፈስ ቅዱስ ዘርእየ ለርእሰ ባስልዮስ ዘይጸልሎ ውሂዘ ድርሳናት ብዙ ሰበ ለልቡ ሃየሎ ኣጽምንየ መዋግደ ጸጋከ ኩሎ ለእግዚአብሔር ኣምላክ እንዘይብል ሰኣሎ። በረኸትን ረድኤትን ናይ ቅዱስ ኤፍሬም ጣዕመ ፍቕሪ ኣማላድነት በረኸት ናይ ወላዲተ ኣምላኽ ምስኩላትና ይኹን ኣሜን። ከምኡ እውን ኣባ ያዕቆብ ለካቲት 3 በዛ ዕለት እዚያ ተጋዳሊ ዝኾነ መነኮስ ኣባ ያዕቆብ ዓረፈ። እዚ ቅዱስ ካብ ንእስነቱ ጀሚሩ ነዚ ዓለም ገዲፉ መነኮሰ። ኣብ ውሽጢ በዓቲ ዝነብር ድማ ኮነ። ብዘይ መቁራጽ ድማ ለይትን መዓልትን ኩሉ ግዜ ይጸውምን ይጽልን ብምስጋድ ድማ ይተግህ ነበረ። ካብ በዓቱ ወፂ ድማ ናብ መንደር ኣይኣቱን። ገጽ ናይ ኣዋልድ እውን ኣይርእን ነበረ። ብኸምዚ ከዓ 15 ዓመት ነበረ። ድሕሪኡ ንዲያብሎስ ንዝኽተሉ ክፉኣት ሰባት ምኽንያት ፈጢሮም ንሓንቲ ኣመንዝራ ናብኡ ከም ተኣቱ ገበርዋ። ኣብ ዝኣተወት ግዜ ድማ ናይ ሓጢኣት ስራሕ እንዳዘከረት ከተዕልል ጀመረት። ቅዱስ ያዕቆብ ድማ ገሰጻ። ኣብ ገሃነም እሳት ድማ ዘለዓለም እንዳተቓጸልካ ምንባር ከም ዘሎ ኣዘኻኸራ። ሰንቢዳ ድማ ንስሓ ኣተወት እሞ ንእግዚኣብሔር ድማ እተገልግል ኮነት። ሰይጣን ግን ምፍትታን ኣይገድፎን። ኣብ ጓል ሓደ በዓል ጸጋ ድማ ሓደረ። ዘውድቓን ዘንከባልላን ኮነ። ናብ ኣባዊ ያዕቆብ ክወስዳ ንሱ እውን
ከድሕና ከም ዝኽእል ሰይጣን ይሕስቦ እሞ ኣቦኣ ድማ ናብ ኣባይ ያዕቆብ ኣብፅሓ እሞ ኣብ ልዕሊኣ ክጽሊ ለመኖ። ንሱ ድማ ምስ ጸልየላ ደሓነት። ኣቦኣ ከዓ እቲ ሰይጣን ከይምለሳ ኢሉ ምስ ንእሽቶ ሓዋ ምስ ኣባይ ያዕቆብ ገደፋ እሞ ድሕሪኡ ምስኣ ክሳብ ዘውድቆ ንዓኣ እንዳሓሰበ ብለይትን መዓልትን ብናይ ዝሙት ኩናት ሰይጣን ተዋግኦ። ኣብ ሓጢኣት ኣብ ዝወደቐ ግዜ ድማ ስለኣ ከይቀትልዎ ፈሪሑ ሓጢኣቱ ከይግለጽ ምስ ሓዋ ቀተላ። ሰይጣን ድማ ቀቢጸ ተስፋ ኣብ ልቡ ይሕደረ። ናብ ዓለም ክምለስ ድማ ካብ በዓቱ ወፀ። ናይ ሓጢኣተኛ ሞት ዘይፈቱ መሓሪ ይቕረብሃሪ እግዚኣብሔር ግን ጻድቕ ንዝኾነ መነኮስ ናብኡ ለኣኸ። ኣብ ጎደና እንዳተጓዓዘ ከዓ ተረኺቦም ሰላምታ ተዋሃቡ። ከምዚ ኢሉ ድማ ሓተቶ፣ ዝሓወይ እንታይ ኮንካ ሓዚንካ ተኪስካ ይርእየካ ኣለኹ፣ ዝወረደካስ እንታይ እዩ ኢሉ ሓተቶሞ። ንሱ ድማ እቲ ዝኾነ ነገር ኩሉ ምስታ በዓል ጸጋ ብሓጢኣት ከም ዝወደቐን ምስ ሓዋ ከም ዝቐተላን ነገሮ። እቲ ጻድቕ መነኮስ ድማ ኣይትፍራሕ፣ ተስፋ ድማ ኣይትቑረጽ ዝወደይ ዝሓወይ፣ እግዚኣብሔር መሓሪ ይቕረ ባሃሊ ምሕረቱ ዝበዝሐ እዩ እሞ በሎ። ድሕሪኡ ናይ ጾም ናይ ጸሎት ናይ ስግደት ቀኖና ክሕዝ ኣዘዞ። ንሱ ድማ ተመሊሱ ናብ ውሽጢ ሓንቲ ፍርኩታ ኣተወ። ኣብ ውሽጣ ድማ ንርእሱ እሱር ገበረ። ብዓቢ ድኻምን ብብዙሕ ሽግርን ድማ ተዓገሰ። ብጾምን ብምጽላይን ኣብዚሑ ብምስጋድን ኩሉ ግዜ ይተግህ ነበረ። ካብ ምድሪ ዝበቁል ሱር ድማ ዝምገብ ኮነ። ኣብዚሑ እንዳሓዘነ እግዚኣብሔር ይቕረ ይበለኒ ዶ ይኸውን፣ ብዙሕ በደለይ ክሓድገለይ ዶ ይኸውን ይብል ነበረ እሞ ብኸምዚ ብምጥዓስ ድማ እንዳተጋደለ ከዓ 30 ዓመት ነበረ እሞ እግዚኣብሔር ድማ ንንስሓኡ ከም ዝተቐበለሉ ክገልጽ ናብ ውሽጢ ዓዲ ጥምየት ኣምፀአ። ነቲ ናይቲ ዓዲ ኤጲስቆጶስ ድማ ኣብ ውሽጢ ፍርኩታ ዝነብር ብዘይካ ብናይ መነኮስ ያዕቆብ ጸሎት እዚ ጥምየት ኣይጠፍእን በሎ። በቲ ጊዜ ድማ እቲ ኤጲስቆጶስ ምስኡ ካህናትን ደቂ እታ ዓዲ ሰባትን ሒዙ ተለዓለ። ናብ ቅዱስ ያዕቆብ በፂሖም ድማ ስለኦም ክጽሊ ለመንዎ። እግዚኣብሔር ይቕረ ክብለሎምን ዝናብ ድማ ከወርደሎምን ናብ ኣባይ ያዕቆብ ድማ ኣነ ንእግዚኣብሔር ብሓጢኣት ክዘሕዘንክዎ ሓጢኣተኛን በደለኛን ሰብ እየ በሎም። እቲ ኤጲስቆጶስ ድማ እግዚኣብሔር ዝበሎ ነበሮ እሞ ድሕሪኡ ድማ ናብ ማእከል ህዝቢ ወፀ። እንዳልቀሰ ድማ ጸለየ። ከምዚ ድማ በለ፣ ኦ ጎይታዬ፣ ኣብ ቅድሚ ናይ ጎይትነትካ ክብሪ ንዝረኸሰት ኣፈይ ከመይ ገይረ ክገልጽ፣ ብብዝሒ ሓጢኣት ንዝጸለመ ገጸይከ ከመይ ገይረ ቅንዕ የብል። ነገር ግን ከም ይቕረ ባህልነትካ ከም ብዙሕ ምሕረትካ እውን ይቕረ በል። ንስኻ መሓርን ይቕረ ባህልን ኢኻ እሞ በታ ጊዜ ብዙሕ ዝናብ ወረደ። ንሱ ድማ ጸሎትን ንስሓኡን እግዚኣብሔር ከም ዝተቐበለሉ ሓጢኣቱ ድማ ከም ዝገደፈሉ ፈለጠ። ድሕሪኡ ኣቐዲሙ ከም ዝገብሮ ተጊሁ ምጽላይን ምስጋድን ኣየጉደለን። ንነፍሱ ድማ ደጊም ኣብ ሓጢኣት ከይትወድቂ ብማለት ይግስጻ ነበረ። ድሕሪኡ ዕድሚኡ ኣብፂሑ ንእግዚኣብሔር ድማ ኣገልጊሉ ብሰላም ዓረፈ። ንእግዚኣብሔር ምስጋና ይኹን። ንዓና ድማ ብጸሎት ቅዱስ ያዕቆብ ይምሓረና። በረኸቱ ድማ ምሳና ትንበር ንዘለዓለም ዓለም ኣሜን። ለካቲት 3 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ኤፍሬም ሶርያዊ ኣፈ በረከት በዓለ ፍልሰቱ እዩ። ቅዱስ ኣባ እቡለይ ገዳማዊ ህይወቱ ንመላእኽቲ ዝመሰለ ግብፃዊ ኣቦ፣ ኣባይ ያዕቆብ መስተጋድል። ወርሓዊ በዓላት ድማ ባእታ ለእግዝእትነ ቅድስት ድንግል ማርያም ወላዲተ ኣምላክ፣ ብፁዓን ኢያቄምን ወሃናን ወለዳ፣ ቅዱሳን ካህናት ዘካርያስን ስምዖንን፣ ቅዱስ ፋኒኤል ሊቀ መላእክት፣ ኣቡነ ዜና ማርቆስ ጻድቅ፣ ኣቡነ መድኃኒነ እግዚእ ጻድቅ ዘደብረ በንኮል፣ ኣባ ሊዋኖስ ዘመጣዕ፣ ቅዱስ ቄርሎስ ሊቅ ዓምደ ሃይማኖት። በረኸቶም ይሕደረና፣ ካብ ፍቅሪ ቅዱሳን ድማ ኣይፍለየና እግዚአብሔር ኣምላኽ ኣሜን። ዝወደቀ ዝነጠበ ቃል ኮነ ዜማ ኩሉ ድማ ብኣፈ ቅዱሳን ትጓል መላእክቲ ተኣረመሊ። ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚአብሔር ዝተመሰጡ አላት ነነ ወበልሃንን ኩሉ ኩስ መዚያከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን።
በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ለተጸጋም ተወዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጽልይ ምህረተ በእንቲአነ ምህረተ ኩላ ለምህረተ ምድረ ጋዜት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማኅፀነ በክዳንኪ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን